ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። በንጻሩ ሰሎሞን በዓልቲ ቤቱ ብድሕሪኡ ተሕልፎ ህይወት ንስግኣቱ ዝያዳ ክብ ስለ ዘበሎ ኣእምሮኡ ምቋም ኣብይዎ። ዝብላዕ ዝስተ ከይትስእን ዘይኮነ ሃንደበት ክፍለያ ከሎ ክትጽመሞ ዘይትኽእል ጉዳይ ምዃኑ ኣጸቢቑ ስለ ዝፈልጥ ኣዝዩ ተረቢሹ ነይሩ። ብሓሳብ ተዋሒጡ ክድቅስ ኣይከኣለን። ብሰላም ኣስመራ ክትበጽሕ ተኽኢላ፣ ኣብርሃምን ኣደይን ከኣ ጽቡቕ ገይሮም ተደዓዒሶማ እናበለ ኸኣ ብሓሳብ ክህውትት ጀሚሩ። ካብ ኣዲስ ኣበባ ክሳብ ሳሕል ዘሎ መገዲ ክንደይ መዓልታት ክወስደሉ ከም ዝኽእል ክፈልጦ ዘይሕሰብ እኳ ተነበረ፣ ክግምግሞ ግና ፈቲኑ። ብሓሳብ ድሮ ኣብ ሳሕል በጺሑ ክዕለም ታዕሊም ወዲኡ ኸኣ ኣብ ፊልም ይሪኦ ካብ ዝነበረ ናይ ካውቦይ ኣገባብ ብዘይፍለ ክታኾስ፣ ፈንጂ ከጻውድ፣ ጦር ሰራዊት ክማርኽ ህያው ኮይኑ ተራእዮ። ብዛዕባ ርእሲ ዓዲ ብዙሕ ይሰምዕ ስለ ዝነበረ ድማ ጉዕዝኡ ናብኡ ምዃኑ ከም ውዱእ ወሲዱ፣ ካብዚ እንተወጽየ እንተደንጎኹ ድሕሪ ሰሙን ኣብ ርእሲ ዓዲ ክህሉ እየ። ካብኡ ናብ ሳሕል ምህታፍ እዩ ዝተርፍ እናበለ ካብ ሓደ ሓሳብ ናብ ካልእ ሓድሽ ሓሳብ ክናጠር ጸኒሑ፣ ድቃስ መጺእዎ ብነዊሕ ኣንባሂቑ። ሃንደበት ኣብ ማዕጾ ኳሕኳሕ ዝብል ብርቱዕ ድምጺ ተሰሚዑ። ሰሎሞን ኣብ ዝነበሮ ከም ዓንዲ ደሪቑ። ልብ ወለድ ዛንታ ሮዛን ሰሌን መበል 34 ክፋል። ኣብቲ ሽዑ እዋን ዝኹሕኩሕ ሰብ በዓል ደሓን ከም ዘይኮነ ገሚቱ መሬት እኩት ኢልዎ። መኪንኡ ብስቱር ክከታተልዋ ስለ ዘምሰዩ ንሃብቶም ምራሕ ብምባል ኣገዲዶሞ ክኾኑ ኣለዎም ዝብል ሓሳብ ድማ ቅጅል ኢልዎ። ገለ ድምጺ ክሰምዕ እሞ እቲ ነገር ከምኡ እንተኾይኑ ነብሱ ከውጽእ ቁርጺ ሓሳብ ብምግባር ኣብታ ሓጻር ህሞት ብኸመይ ከምልጥ ከም ዝኽእል ብደቂቕ ክሓስብ ጀሚሩ። ሃብቶም ሽጉጡ ከይሓደገሉ ምኻዱ እናንጸርጸረ ኸኣ፣ እታ እንኮ መፍትሒት ምህዳም ጥራሕ ኣብ ዝብል መደምደምታ በጺሑ። ኣብ ከቢድ ድቃስ ዝጸንሐ ብርሃነ፣ መን ኢኻ? ኢሉ ዓይኑ እናሓሰየ፣ ክፈት ኣንተ የፔትሮ ዶላር ቀጥረኛ፣ ክፈት! ዝብል ተሪር ድምጺ ተቓሊሑ። ነገራቱ ምርዳእ ስኢንዎ፣ መን ኢኻ? ደጊሙ ብብዕጉጉ። ሰሎሞን መስኮት ቁሩብ ፈንቂቑ ብሸነኽ የማን ናብ ዘሎ ኣፍ ደገ እንተጠመተ፣ ሰለስተ ድልዱላት ሰባት ከሕሸኹሽኹ ሰሚዕዎም። ኦሮማይ ጠፊኤ ኢሉ ብምሕሳብ፣ ብርሃነ ማዕጾ ከፊቱሎም ናብ ውሽጢ ክኣትዉ ከለዉ፣ ንሱ ኣላታን የብላን ብመስኮት ነጢሩ ክሃድም ድሉው ኮይኑ። ብርግጽ ንዕኡ ዝደልዩ ኣባላት ስለያ ምዃኖም ኣይተጠራጠረን። ይኹን እምበር፣ ብርሃነ መብራህቲ ክውልዕን እቶም ክኹሕኩሑ ዝጸንሑ ሰባት እናሰሓቑ ክሃድሙን ሓንቲ ነይሩ። ብርሃነ ማዕጾ ድሕሪ ምኽፋት፣ ጽንሑ ጥራይ ኣቱም ደቂ ሰበይቲ ስድታት፣ በዓል መን ምዃንኩም ፈሊጠኩም ኣለኹ። ከርናፋት ኣእዱግ፣ ንዓኻትኩም ተዘይኮይነ ወዲ ሓለፎም ኣይኮንኩን። እምቧዕ! ብምባል ናይ ዘለዎ ተጻሪፉን ተጃሂሩን። ሰሎሞን ነገራቱ ምርዳእ ስኢንዎ ፈዚዙ ናብ ኣፍ ደገ ጥራይ ይጥምት ነይሩ። እቶም መንእሰያት ኣብ መርዓ ስዋ ጸጊቦም ስለ ዘምሰዩ፣ ምን ላትርግ ነው የኛ አንበጣ በሊታ ችግራም ትግሬ? ኢሎም እናሰሓቑ መገዶም ጸሪጎም። ሰሎሞን ኣብታ ሓጻር ህሞት ብዙሕ ሕልኽልኽ ዝበለ ሓሳብ ከተኣናግድ ጸኒሑ፣ ኡፍ፣ ተመስገን ኣምላኽ፣ እንቋዕ ተሃዊኸ ከይዘለልኩ፣ ኢሉ ብውሽጡ ቆላሕትኡ ናብ ብርሃነ እናሰደደ ኸኣ፣ እምባእ፣ ኣታ እንታይ ትኾኑ እዮም በጃኻ? ክብል ተወኪስዎ፣ ከምዛ ብርቱዕ ፍርሒ ውሒጥዎ ዘይጸንሐ። ኣታ ወዲ፣ ካብዚ ናይ ኣስመራ ቶክቶክ ንነጀው ድቃስ ለይቲ ስኢንና ኣለና በጃኻ። እምባእ፣ በዚኣቶም ከ እንተበጽቢጽና እኮ፣ እንታይ ከም ንገብር ጠፊኡና እዩ ዘሎ። እዞም ጎረባብትና ከም ዝብልዎ ዓናትር ኢና ዝብሉ ዓዋሉ ናይዚ ሰፈር እዮም። ክንደይ መዓልቲ ተሓቢእና ተጸቢናዮም ክንዕወተሎም ግን ኣይከኣልናን። ኣብ መንግስቲ ከይንኸሶም ከኣ ዝሰምዓና ስለ ዘይንረክብ ትም ክንብል መሪጽና። መንነቶም ከይፈለጥና እሞ መን ኢልና ክንከስስ? ምስ በሎ፣ ሰሎሞን ብዝሰምዖ እናተገረመ፣ እምባእ፣ እንታይ ትብል ወደይ? ብኣታ ከምዚ ከሎ ድዩ? ኣነ ደኣ እንታይ ዝኾኑ እዮም ኢለ ገሪሙኒ እንድዩ ጸኒሑ። ኣብ ገዛውትና ደኣ ከምዚታት ዘይንፈልጦ? ከምዚ ኢልካ ደኣ ናብራ ዘይኮነ፣ ወይ ገዛ ቀይር ወይ ገለ ግበር እምበር። ኢልዎ ኮቦርትኡ ተሸፊኑ ዳግማይ ክድቅስ እናፈተነ። ግደፎ ጥራይ ናይዚኦምሲ፣ ሰብ ዘይፈልጦ ሽግር ኢና እኮ ረኺብና ዘለና። በንቋሲቶም ትምጻእ። ብእልፊ መዕበያ ዝበደሎም ዓዋሉ ክንህወኽ ይኣኽ፣ ካብ ጥዕምቲ ድቃሰይ ግዳ ኮሊፎምኒ ክለፎም። ኢሉ ተስፋ ብዝቖረጸ ድምጺ መብራህቲ ኣጥፊኡ ኸኣ ከም ብሓድሽ ደቂሱ። ሰሎሞን ብወገኑ ልቡ ብመጠኑ ተረጋጊኡሉ ክድቅስ ፈቲኑ። ኣእምሮኡ በቲ ፍሉይ ፍጻመ ስለ ዘይቀሰነ ግና ሰለም ከየበለ ሰዓት 2 ቀሪቡ። ኣጋ ደርሆ ነቆ ግና ሕልምን ሃተፍተፍን ዝዓብለሎ ድቃስ ጠሊምዎ። ንጽባሒቱ ሃብቶም ነታ ሒዝዋ ዝመጸ ናይ ስርሑ መኪና ካብ እንዳ ሰሎሙን ኣርሕቕ ኣቢሉ ኣብ ሓደ ክውል ዝበለ ኩርናዕ ደው ኣቢልዋ። ብጥንቃቐ የማነ ጸጋሙ ድሕሪ ምዕዛብ ከኣ መገዱ ቀጺሉ። ንሮዛ ይመጽእ ከም ዘሎ ሓቢርዋ ስለ ዝጸንሐ፣ ማዕጾ ብሸነኽ ድሕሪት ክኹሕኳሕ ምስ ሰምዐት፣ ናብ ማዕጾ ነፊጻ። ንሃብቶም ርእይ ምስ ኣበለቶ፣ ንሰላምታ ግዲ ከይሃበት፣ እዋይ፣ ኣነ ዘይረኽቦ ዘይብለይ። ብሓቂ ብጥዕንኡ ኣሎ ድዩ? ኣበይ እዮም ከ ኣሲሮምዎ ዘለዉ? ክረኽቦ ክኽእል ድየ? ክትብል ኣጻብዕታ ቆራዕራዕ እናበለት ሕቶታት ኣዝኒባትሉ። እምባእ፣ ኣቲ ሮዛ፣ እንታይ ኮንኪ ደኣ ከምኡ ትብሊ? ምእሳር ደኣ በዲኦም ክረኽብዎ። እዘን ጎረባብቲ ከይሰምዓኺ ጥራይ ቀስ ኢልኪ ተዛረቢ። ሕጂ ግን ክንብገስ ስለ ዝኾንና፣ ቅልጥፍ ኢልኪ ጥራይ ክዳንኪ ግበሪ። ንፍረወይኒ ኸኣ ምሳኺ ተማልእያ ኢኺ። ስለጢ፣ ስለጢ ጥራይ። ኢሉ ብመንኩባ እናነውነዋ ደድሕሪኣ ናብ ውሽጢ ገዛ ስዒቡ። ሮዛ ብዘይ ልባ ሸበድበድ እናበለት ንሃብቶም ኣብ ሳሎን ገዲፋቶ ናብ መደቀሲ ክፍሊ ሓሊፋ። ንዘረባ ሃብቶም ክትኣምኖ ስለ ዘይከኣለት፣ ናታትኩም ምስጢር ኣበይ ይፍለጥ ኮይኑ? ጉድኩም ከይፈለጥኩ ሳልሳይ ዓመት ቀሪቡ። ዋይ፣ ሕጂ ምዝራብ ግን እንታይ ትርጉም ኣለዎ? ንምዃኑ በይ ቦታ እዩ ዘሎ? ዋይ፣ ኣነ ቅርስስቲ። ብህይወት ጥራይ ይሃልወለይ እምበር ካልእስ ደሓን ነይሩ። ንዕድለይ ካብ ምርጋም ሓሊፈ እንታይ ክብል ኮይነ እሞ ኣነ? እናበለት ኣቑረምሪማ። ሃብቶም ተረቢሻ ከም ዘላ ስለ ዘስተውዓለላ፣ ኣብ ልዕሊ ዓራት ዝነበረ ሳንጣ ምስ ረኣየ፣ ናብ መደቀሲ ክፍሊ ኣትዩ ዝጎደለ ነገር ከይህሉ ፈቲሹ። ድሕሪኡ ካብ መደርደሪ መጽሓፍቲ ክልተ ሰለስተ መጽሓፍቲ ኣውሪዱ ኣብ ሳንጣ ኣእትዩ። ሮዛ ንጓላ ከዳዲና ምስ ወደአት፣ እሞ እንታይ ኣሎ ዝተረፈና? ኢሉ ንየማነ ጸጋም ቁልሕልሕ ኢሉ። በሊ ሕጂ እውን ብዳሕረዋይ ማዕጾ ኢና ክንወጽእ፣ ገዛኺ ዓጻጽዊ እስኺ። ኢሉ ንጎረባብቲ ተጸናጺኑ መሪሕዋ ኣብ መኪና በጺሑ። ኣብ መኪና ምስ ኣተዉ ዝከታተልዎም ሰባት ከይህልዉ ንምፍላጥ ንገለ ካልኢታት ተጸብዩ። ብድሕሪኡ ትስዕቦም መኪና ከይትህሉ ንምርግጋጽ ጸጸኒሑ ናብ ናይ ጎድንን ናይ ውሽጥን መስትያት እናጠመተ ብጊዮርጊስ ሓወልቲ ሓሊፉ ንታሕቲ ብምውራድ ንሃብተ ጊዮርጊስ ድንድል ሓሊፉ ንጸጋም ተጠውዩ። ኣብ ሲነማ ራስ ድሕሪ ምብጻሕ መኪና ደው ኣቢሉ ሽጋራ ከም ዝገዝእ ኣብ ሓደ ዓቢ ግሮሰሪ ኣትዩ ዘድልዮ ነገር ዓዲጉ ክወጽእ እንከሎ ከባቢኡ ተቖጻጺሩ። ዘስግእ ነገር ስለ ዘይተዓዘበ ኸኣ ሲነማ ራስ ንየማን ሓዲጉ ናብ ተክለ ሃይማኖት፣ ብኡ ኣቢሉ ኸኣ ናብ ካምቦ ኣስመራ ገጹ ኣምሪሑ። ሰሎሞን ኣብ ዘለዎ ከባቢ ምስ በጽሐ፣ ምናልባሽ ትከታተሎ መኪና ከይትህሉ መታን ከረጋግጽ፣ ንእንዳ ብርሃነ ንየማን ሓዲጉ ትኽ ኢሉ ንዓቐብ ቀጺሉ። ንገለ ሚእቲ ሜትሮ ኣቢሉ መስትያት ናይ ድሕሪት እናረኣየ ብዝግታ ምስ ተጓዕዘ፣ ዘጠራጥር ነገር ስለ ዘይረኣየ፣ ከም ብሓድሽ ንድሕሪት ተመሊሱ ኣብ ኣፍ ደገ ናይታ ሰሎሞን ዘለዋ ገዛ ደው ኢሉ። በሊ፣ በጺሕና ኢና፣ ኣብዚ ውረዲ። ሰሌ ኣብዚ እዩ ዘሎ። ኢልዋ ካብ መኪና እናወረደ። ሮዛ በዓል ቤታ ተኣሲሩ ዝብል ግምት ጥራይ ስለ ዝነበራ ኣይኣመነትን። ካብ መኪና ከይወረደት ትም ኢላ። ዋ፣ ኣቲ ሮዛ፣ ቁም ነገር እኮ እየ ዝዛረብ ዘለኹ። ማዕረ ክንደይ ዲኺ ተጠራጢርክኒ? እናበለ ርእሱ ኣድኒኑ ናብኣ ድሕሪ ምጥማት፣ ማዕጾ መኪና ምስ ከፈተላ፣ ካብ መኪና ወሪዳ ናብቲ ገዛ ኣምሪሓ። ሃብቶም ኣፍኩስ ኣቢሉ ማዕጾ ኳሕኲሑ። ሰሎሞን በዓል መን ምዃኖም ምስ ኣረጋገጸ፣ ማዕጾ ከፊቱሎም። ሮዛ ርእይ ምስ ኣበለቶ፣ እውይ፣ ሰሌ ሓወይ! ኢላ ተጠምጢማ ሓቒፋቶ። ብዘይካ ኣብ ቀብሪ ኣቦኡ ንሳልስቲ ናብ ኣስመራ ዝገሸሉ እዋን ካብኣ ተፈልዩ ሓዲሩ ስለ ዘይፈልጥ፣ እታ ሓንቲ ለይቲ ዓመት ኮይና እያ ተሰሚዓታ። ሰኣን መሰንተር ምሕላፍ፣ ወንጨርጨር ዝበለ ጸጉሩን ብስእነት ድቃስ ዝባዕዘዘ ኣዒንቱን ምስ ረኣየት፣ እምብዛ ድንጋጸን ስክፍታን ተሓዋዊስዋ። ክትነብዕ ቁሩብ እኳ ተተረፋ፣ ብሓቦ ዓጊታቶ። ሰሎሞን ንፍረወይኒ ጓሉ ካብኣ ተቐቢሉ፣ ኢሂ ፍሬታ ሽኮሪና፣ ናፊቕክኒ ዲኺ ደኣ? እናበለ ደጋጊሙ ስዒምዋ። ሃብቶም ኣብ መንጎ ተቐርቂሩ ብስቕታ ክዕዘቦም ጸኒሑ፣ በሉ፣ ኣእጋርኩም ስብር ኣቢልኩም ኣብ ቁም ነገርኩም እተዉ። ኢልዎም። ሰሎሞን ንፍረወይኒ ሓቒፉ፣ ሮዛ ኸኣ ኣብ ጎኑ ኮፍ ኢላ ኸላ፣ ሃብቶም ኣብ ፊቶም ኮይኑ ብዛዕባ እቲ ብድርኡ ዘጋጠመ ጉዳይ ዘረባ ጀሚሩ። ሰሎሞን መበገሲ ናይቲ ጉዳይ ከመይ ከም ዝነበረን መፍትሒኡን ኣሕጽር ኣቢሉ ምስ ገለጸላ፣ ክሳብ ዝውድእ ብዘይካ ጸጸኒሓ ርእሳ ብእወታ ምንቕናቕ ብዓቕሊ ክትሰምዖ ጸኒሓ ስምዒታ ክትገልጸሉ ተረቢጻ። እታ ድሮ ክትጎርሕ ጀሚራ ዝነበረት ፍረወይኒ ኩነታቶም ዝተረድአት ክትመስል መላጉም ካምቻ ኣቦኣ እናተሓሓዘት ብዘገርም ህድኣት ትሰምዖም ነይራ። ሮዛ ጽን ኢላ ክትሰምዖም ድሕሪ ምጽናሕ፣ እዚ ኩሉ ዓመት ዘይእመን ኮይነ ድየ ሓቢእካለይ ጸኒሕካ? ሕጂ ድቦላ ምስ ወረዶ ዶ ይሓይሽ ሰሎሙን? ኢላ ብብኽያት ፊቕ ክትብል ጀሚራ። ሰሎሞን ካብ ዝፍለያ መሬት ኣፋ ሃህ ኣቢላ ክትውሕጣ ጥራይ ተመንያ። ንሱ ዘይብሉ ህይወት ይትረፍ ብተግባር ክትሪኦ ክትሓስቦ እውን ጸጊምዋ። ኣስታት 4 ዓመት ይገብር ሶር ካተሪና ክትፍለያን ላውራ መሓዛኣ ክትስዕባን ከላ ዘስተማቐረቶ ካብ ሓሞት ዝመርር ህይወት ዝድገም ዘሎ ኮይኑ ጥራይ ተሰሚዕዋ። ሕጂ ክንዲ ሰብ ኣኺላ ንኹሉ ከተገናዝብ ዘለዋ ሰብ ምዃና ዘንጊዓ ብውሽጣ። ሽዑስ ንውልቀይ ነይረ። ቆልዓ የብለይ፣ ቁልዒት የብለይ። ሕጂ ግን ህፃን ቆልዓ ሒዘ ናብ እንዳ መን እየ ዝኣትዎ? ዝብል ሓሳባት እናተኣናገደት ብኽያት ቀጺላ። ፍቁር በዓል ቤታ ብህይወቱ ከሎ ክትስእኖ ስግንጢር ኮይንዋ። ምስ ሰብ ትዛረብ ከም ዘላ፣ ወይ ኣነ ጉዳም፣ ወይ ኣነ ጉዳም፣ ድሕሬኻ እንታይ እየ ክኸውን? እንታይ እየ ክኸውን ሰሎሙን ሓወይ? እዚ ኣምላኽ እንታይ ኮን በዲለዮ እየ? እንታይ ኮን ኣበይ በጺሑ እንተጨከነስ፣ እዛ ዕሸልከ እንታይ ዝኣበሰት ፍጥረት እያ? ወያነ፣ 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 ወያነ። ብምባል መዓጓጉርታ ብንብዓት ክሳብ ዝሕጸብ ከም ሕሱም ነቢዓ። ፍረወይኒ ነዲኣ ክትጥምት ጸኒሓ፣ ባባ፣ ማማ ትበኪ ኣላ። ኢላቶ ነቲ ኣብ ናይ ገዛእ ርእሱ ሓሳብ ጥሒሉ ዝነበረ ሰሎሙን ኣብ መንከሱ እናተንከፈት፣ ኩነታት ጓሉ ከብዱ በሊዕዎ። ምስኡ ዝለመደቶ ሰሓቕ፣ ጸወታ፣ ፍቕሪ ወላዲ ምስ ሰኣነቶ፣ ሰብነታ ክማስንን ናፍቖት ኣብ ከብዳ ክኣትዋ ከም ዝኽእልን ተገንዚቡ። ብዘይ ኣቦ ምዕባይ ኣብ ህይወታ ኣሉታዊ ጽልዋ ከም ዘሕድረላ ተረዲኡ ድማ ብርቱዕ ልባዊ ሓዘን ተሰሚዕዎ። ንብዓት ክስዕሮ እኳ ተቐረበ፣ ብተባዕታዊ ባህሪኡ ተሓጊዙ ግና ክዓግቶ ኣይጸገሞን። ንብዓት ሮዛ ምጽዋር ስለ ዝሰኣኖ ግን ካብ ጅቡኡ መንዲል ኣውጺኡ ምዕጉርታ እናደረዘ፣ ኣቲ ሮዚ፣ ብኽያ ትኣክል ሕጂ። ክነፍሰልኪ ኢልና ትም እንተበልና ቆልዓ ኣይትኹኒ። ካባኺ ክፍለ ፈትየ ከም ዘይኮንኩ ክትርድእዮ ኣለኪ። ኢሉ ክግስጻን ከጸናንዓን ፈቲኑ። ሃብቶም ብዓቕሊ ክጽበያ ጸኒሑ። ባስታ ሮዛ፣ ነዛ ቆልዓ ረኣዪ። ሰሎሙን ድማ ወሪድዎ ዘሎ ሽግር ኣኽሎ። ሓቦ ክትገብሪ ዘለኪ። ክብል ምስ ገንሓ። ኣነስ ምጽዋሩ ስኢነ እምበር፣ ፈትየ መዓስ ኮይነ? ወይ ኣነ ተካል፣ ወይ ኣነ ቅርስስቲ፣ ወይ ኣነ ቅርስስቲ። ኣሕ። ኢላ ክሳዳ እናቕንዐት፣ ኣዒንታ በርበረ መሲለን ነይረን። ሃብቶም ብሰንኪ ቃልሲ ዝፍጠር ናይ ስድራ ቤታት ምብትታን ክርኢ ናይ መጀመርያ ግዜኡ እኳ ተዘይነበረ፣ ናይ ክልቲኦም ኩነታት ግና ኣዝዩ ንልቡ ዝተንከፈ ነይሩ። ኣብ ናይ ገዛእ ርእሱ ተዘክሮ ብምጥሓል ዝን ኢሉ ድሕሪ ምጽናሕ፣ ነጻ ኮይኖም ከዕልሉ ስለ ዝደለዮም፣ ኣብዚ በጺሕካ ዝግበር የለን ሮዛ። ሓቦ ምቕናት እዩ እቲ ቀንዲ ቁም ነገር። ሕጂ ድማ እቲ ግዜ ይኸይድ ስለ ዘሎ፣ ኣብ ጉዳይ ሓዳርኩም ኣቲኹም ክትላዘቡ ጥራይ ፈትኑ። ሕጂ ብኽያት ግደፍዮ፣ መሊስኪ ክተጻውሉ ዘለኺ። ኣነን ፍሬታን ከኣ ማስቲካ ገዚእና ክንምለስ ኢና። ኢልዎም ንፍረወይኒ ካብ ኣቦኣ ተቐቢሉ ሓቒፍዋ ንደገ ብምውጻእ፣ ካብቲ ገዛ ቁሩብ ውጽእ ኢልካ ናብ ዘሎ ኪዮስክ ገጹ ኣምሪሑ። ንበይኖም ምስ ተረፉ፣ ዓርኪ ክበሃል ከሎ መጋገዪ እዩ ሰሌ ሓወይ። ሃብቶም እንተዘይነብር እዚ ኩሉ ጸገም ኣይመጓነፈናን ነይሩ። ንሱ ድላዩ እንተገበረ ሓዳር የብሉ፣ ቆልዓ የብሉ። ክልቲኹም ሓደ ከም ዘይኮንኩም ክትፈልጥ ነይሩካ። ዓርከይ ዓርከይ ምስ ሓዳር ኣይከይድን እዩ። ማዕረ ክንድዚ ከቢደ ስለ ዘይረኣኽዎ እምበር፣ ንሕሽኽሽትኩም ካብ ዘስተውዕለሉ ሓጺር መዓስ ገይሩ። ንሃብቶም ግን ከም ዝግምቶ ኣይነበርኩን። ሕጂ እቲ ጸገም ናባኻ ጥራይ ምስ ተጠቕለለ ዶ ይሓይሽ ሰሎሞን? ክትብል ከብዳ ክሕምሳ ዝሓደረ ነገር ኣንቲጓትሉ። ሰሎሞን ብዘረባ ኣዝዩ ብምስንባድ፣ ኣህ፣ ሮዚ፣ ከምኡ ክትብሊ ጌጋ መዓልቲ ውዒልኪ ሮዚ። ካባኺ ዘይጽበዮ ነውሪ ዘረባ እዩ እዚ። ብዘይካይ ከማን ካልእ ሰብ ክሰምዓኪ የብሉን። ንሱ ሓዳር ተዘይብሉ ንሃገር ክቃለስ፣ ኣነ ግን በዓል ሓዳር ስለ ዝኾንኩ ሃገረይ ረሲዐ ክነብር ዝብል ዘረባ ብዝኾነ መምዘኒ ዘይሕሰብ ነገር እዩ። ከምኡ ትሓስቢ እንተሊኺ ትጋገዪ ኢኺ ዘለኺ። ዝኾነ ሰብ ከኣ ብድልየቱ ተዘይኮይኑ ብሰብ ተኣዚዙ ዝገብሮ ነገር የለን። ጉዳይ ሃገር ከኣ ንፍሉያት ሰባት ዝምልከት ዕማም ዘይኮነ ናይ ኩሉ ዜጋ ሓላፍነት እዩ። ኣብ ቃልሲ ክሳተፍ ክውስን ከለኹ ከኣ ካብ ሃገራዊ ኒሕ ተበጊሰ እምበር ንሃብቶም ወይ ንማንም ሰብ ከሐጉስ ኢለ ዝገበርኩ ኣይኮነን። ፍቕሪ ሃገር ትፈልጢ ዲኺ? ልብኻ ዘንድድ ፍቕሪ ሃገር እዩ ኣብ ከምኡ ውሳነ ኣብጺሑኒ ሮዚ። ከምኡ ክገብር ከለኹ ግን ንዓኺ ዘለኒ ፍቕሪ ነክዩ ማለት ኣይኮነን። ምኽንያቱ ልቢ ወዲ ሰብ ንፍቕሪ ሰፊሕ ቦታ እዩ ዘለዎ። ሃብቶም ከኣ ካብዚ ነገር እዚ ናጻ እዩ። ክትቅየምሉ ከም ዘይብልኪ ከኣ ክገልጸልኪ እፈቱ ሮዚ፣ ፕሊስ። በንጻሩ እኳ ደኣ ቅድሚ ገለ ኣዋርሕ ንሮዛ ናብ ኣስመራ ክወስዳ እሞ ብኡ ኣቢለ ንሜዳ ክኸይድ እንተበልክዎ ኣትሪሩ ተቓዊሙኒ እዩ። እናበልኪ ከኣ ክሳዕ ሎሚ ብሓደ ጸኒሕና። ኣብ ምስጢራዊ ስራሕ ብዙሕ ዘይተሓስበ ነገር ከጋጥም ስለ ዝኽእል ግን እዚ ናይ ትማል ጸገም ኣጓኒፍኒ። ናይ ኣጋጣሚ ነገር ዕድለይ ጸቢቑ እምበር ሒዞምን እንተዝኾነ ሳዕቤን ካልእ ምኾነ ነይሩ። ስለዚ ትፍታሕ መዓንጣኻ ሸጥ ምባል ጥራይ ሮዝየ። ድሓር ከኣ ንስኺ ትሕሽ እዩ። ክንደይ ዝበልዖ ዝሰትዮን ዘይብለን መሳኪን ቆልዓ ኣብ ርእሲ ቆልዓ ገዲፎምለን ጠንጢኖመን ዝኸዱ ኣንስቲ ከም ዘለዋ ትፈልጢ እንዲኺ። ተረዲእኽኒ ክትኮኒ ተስፋ እገብር ሮዝየ። ስቓይ ህዝብና ክሓጽር እንተኾይኑ ከኣ ክቃለስ ዓቕሚ ዘለዎ እጃሙ ዘበርክት ምዃኑ ክትግንዘቢ ኣለኪ። ሕጂ ግን ፕሊስ ጠጥዑሙ ጥራይ ነዕልል። ኢሉ ከብዲ ኢዱ ኣብ ዝባና ኣዕሪፉ ክደራርዛ ጀሚሩ። ካብ ዝነበረቶ ናይ ምርባሽ ኩነተ ኣእምሮ ብመጠኑ ተረጋጊኣ። ትብሎ ዘለኻ ይርድአኒ እዩ። ካባይ ዝገደደ ኩነታት ዘጋጠመን ከም ዘለዋ እውን እፈልጥ እየ። ብድሕሪኻ ከመይ ኢለ ከም ዝኾኑ ክሓስቦ ከለኹ ዓቕለይ ጽብብ ስለ ዝብለኒ እየ እምበር፣ ዝብላዕ ዝስተ ከይስእን ወይ ልዕሊ ሰበይ ከይከፍኣኒ ካብ ዝብል ሓሳብ ኣይኮንኩን ዘሰክፈኒ ዘሎ ሰሌ ሓወይ። ድሕሪኻ ከመይ ኢለ ክሓልፎ ምዃነይ ክሓስቦ ከለኹ ጥራይ ግን እምበር ዶ ክኽእሎ ኢለ ጭንቕ እየ ዝብል። እናበለት ብጎቦ ዓይና ጠሚታ ጽግዕ ኢላቶ። እቲ ሃሪ ዝመስል ነዊሕ ጸጉራ ፋሕ ኢሉ ዝበዝሕ ክፋሉ ኣብ ዝባና ዓሊቡ፣ ዝተረፈ ኸኣ ኣብ ኣፍ ልባ ተዘርጊሑ ነይሩ። ሃንደበት ነቲ ጽምዋ ዝዓብለሎ ሃዋህው መዝሚዞም ክሳዕ ዝጻገቡ ክሰዓዓሙ ጀሚሮም። ኣቲ ሮዚ ሽኮር። ንስኻ እባ መዓር። እናተባሃሃሉ ክቆራጠሙ ቁሩብ ተሪፍዎም። ሰብነቶም ብርቱዕ ረስኒ ወሪርዎ። ብፍላይ ሰሎሞን ተባዕታዊ ስምዒቱ ምቁጽጻር ስኢኑ ናብ መደቀሲ ክፍሊ ሒዝዋ ክሓልፍ ድንዕ ድንዕ ኢሉ። ሮዛ እውን ሃብቶም ከየርክቦም ተሰኪፋ እምበር ወሲብ ክትፍጽም ኣዝያ ብሂጋ ነይራ። ርእሳ ኣብ ኣፍ ልቡ ደፊኣ፣ ኣብ ዓለም ካብ ምፍልላይ ዝሓስም ነገር ይህሉ ዶ ይኸውን? ክሳብ መዓስ ኢና ተፈላሊና ክንነብር? ከምዚ ኣሎ ድዩ ደቀይ? እውይ፣ እውይ፣ ሰሌዋ ሓቂ በዲልካኒ። ናይ ብሓቂ በዲልካኒ። ኢላ ኣብ ስግሮም በቲ መስኮት ይረአ ናብ ዝነበረ መራት ዚንጉኡ ገዛውቲ እናጠመተት ንበይና ትዛረብ ዝነበረት እያ ትመስል ነይራ። ሰሎሞን ከም ብሓድሽ ናብቲ ድሮ ዝተረስዐ ኣርእስቲ ምእታዋ እናሰከፎ፣ ምፍልላይ ብሓቂ ሕሱም እዩ ሮዜ። እንተኾነ ወዲ ሰብ ብህይወት እንተሎ ከም ዝራኸብ ምፍላጥ ኣገዳሲ እዩ። ንወዲ ሰብ ኣብ ህይወት ክቕጽልን ምስ ዝፈትዎም ስድራ ቤቱ ይኹን ፈተውቱ ክራኸብ ዝሕግዞን ተስፋ ምስ ዝህልዎ ጥራይ እዩ። ተስፋ ኣብ ዝቖርጸሉ መዓልቲ ግን ይትረፍ ምስ ዝፍቅሮም ሰባት ክራኸብ ናይ ምንባር ዕድሉ እውን ኣመና ምህሙን ከም ዝኸውን ርጉጽ ነገር እዩ። ስለዚ ዝኾነ ሰብ ብህይወት ክሳዕ ዘሎ ተስፋ ክቖርጽ የብሉን። ብተስፋ ክነብር እንተኾይኑ ግን ክጸንዕ እዩ ዘለዎ ሮዜ ክብል ምኽሩ ለጊሱላ። ሕጂ ኸ ጉዕዞኻ ናበይ እዩ? ካብ ኣፉ ክትረኽቦ ደልያ እምበር ክጋደል ይኸይድ ከም ዘሎ ስሒታቶ ኣይኮነትን። ዋ፣ ኣቲ ሮዛ እንታይ ዲኺ ኾንኪ? ክሳዕ ሕጂ ክርዳእኪ ይከኣለ ማለት ድዩ? ከመይ ኢሉ ክርድኣኒ ኢልካ ትሓስብ ኣታ ሰሌ ሓወይ? ኣነ ደኣ እሞ ናብ በረኻ ክትከይድ ግድነት ስለ ዘይኮነ፣ ምናልባሽ ከምቲ ኩሉ ሰብ ዝገብሮ፣ ናብ ወጻኢ ሃገር ክትከይድ ትኽእል ኢኻ ዝብል ግምት ስለ ዘሕደርኩ እየ። ኢላቶ ዕርንስ ብዝበለ ድምጺ። ንወጻኢ ክኸይድ እሞ ንሳ ድማ ክትስዕቦ እዩ ነይሩ መደባ። ምስቲ ቅድሚ ቁሩብ ደቓይቕ ከሸንብበላ ዝጸንሐ ንሃገራዊ ግቡእ ዝምልከት ተሪር ቃላት ግና ኣግሂዳ ክትቃወሞ ትብዓት ኣይረኸበትን። ሰሎሞን ፍሽኽ ድሕሪ ምባል፣ ዋ፣ ኣቲ ሮዛ፣ ሃገር ጻውዒት እናቐረበትለይ ከላ ናብራይ ከጣጥሕ ንወጻኢ ክኸይድ ከለኹ እንታይ ኮይኑ ይስምዓኪ? ደሓር ከኣ ዋላ ንወጻኢ ክኸይድ ደልየ እንተዝነብር በየን ኣቢለ ክሓልፍ ኢልኪ ትሓስቢ? ኣብ መገዲ ገድሊ ስለ ዝረኽቡኻ ከም መንእሰይ መጠን ክትስለፍ ግድነት እዩ። ንሱዳን ዝሓልፍ ሰብ የለን። ኢልዋ ክምስ ተሓዊሱ። እሞ ካን ኣኺሉና ድዩ ተፈላሊና? ወላ ኣብ ኣስመራ ኣይንራኸብን ኢና ማለት ድዩ? ሓቲታቶ ተስፋ ምቑራጽ ብዘሰነዮ ድምጺ። ኣስመራ ክኣቱ የስግኣኒ ሮዝየ። ካብ ትማሊ ለይቲ ኣትሒዞም ወንበዴ ኢሎም ብላምፓዲና እዮም ዝደልዩኒ ዘለዉ። ስለዚ ሎሚ ኣላኳትሮ ካብዚ ዓዲ ክወጽእ ኣለኒ። ንስኺ ኸኣ ኣብ ዝጠዓመኪ እዋን ኣስመራ ክትብገሲ ኢኺ። ኣብዚ ዓዲ ካብ ምንባር ኣብኡ ምስ በዓል ኣደይ ይሕሸኪ። ስለዚ ኣምላኽ እንተሓሲብዎ ዓድና ናጻ ወጺኡ ቀልጢፍና ንራኸብ ንኸውን ሮዝየ። ኢሉ ሕቑፍ ኣቢሉ ክስዕማ ጀሚሩ። ኣብ መንጎ ድምጺ ሰብ ሰሚዖም። ኢታ፣ ኣለኹም ዶ? እናበለ ሕውስ ኢልዎም ሃብቶም። ፍረወይኒ ካብ ሕቑፊ ሃብቶም ወሪዳ ናብ ኣቦኣ ብምቕራብ፣ ርአ ባባ፣ ርአ ባባ ሃብቶም ዝሓደገለይ። ንስኻኸ መዓስ ኢኻ ባምቡላ ትዕድገለይ? ኢላቶ። ፍሬታ ጓለይ፣ ሕጂ ገይሽ እንድየ ዘለኹ፣ ኣብ ምላሸይ ግን ክዳን፣ ዶልሺ፣ ባምቡላ ከምጽኣልኪ፣ ሕራይ ዶ? ኢሉ ከዕልላ ፈቲኑ። ሓንሳብ ንምዕጉርቱ፣ ሓንሳብ ንመንከሱ ክተናኽፍ ጸኒሓ ግና፣ ግን ዓባይ ባምቡላ ኢኻ ትዕድገለይ፣ ክንዲ ገዛእ ትኸውን እየ ትደሊ። ከምታ ኣብ ገዛና ዘላ ንእሽተይ ኣይደልን እየ። ኢላቶ በቲ ተፈታዊ መልሓሳ። ናይ እወታ መልሲ ሂቡ፣ በለ ጽቡቅ ጌርኪ ስዓምኒ። ኢልዋ ብኽልተ ኣእዛኑ ሒዛ ኣብ ምዕጉርቱ ምስ ሰዓመቶ፣ ንሱ እውን ደጋጊሙ ስዒምዋ። ገጹ ናብ ሮዛ መሊሱ ኸኣ፣ እሞ ሮዛ ዘይምሕማቕ፣ ደጊም ኩሉ ናባኺ እዩ። ክሳዕ ነስመራ ትኸዲ ሃብቶም ስለ ዘሎ ዘሻቕል ነገር የብልክን። ኣጆኺ ብሰላም ጥራይ የራኽበና። ኢሉ ንመወዳእታ ግዜ ኣብ ምዕጉርታ ስዒሙ ተፋኒዋ። ወይ ኣነ ጉዳ፣ ወይ ኣነ ጉዳ። ድሕሬኻ እንታይ እየ ክኸውን? እንታይ እየ ክኸውን ሰለሙን ሓወይ? እዚ ኣምላኽ እንታይ ኮን በዲለዮ እየ? ኣበይ በጺሑ እንተጨቀነስ፣ እዛ ዕሸል ከ እንታይ ዝኣበሰት ፍጥረት እያ? ቁስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ ከሎ ግን ጽሩይ ማይ ነይሰተ፣ ኮይኑ ዕጫና ንሜዳ ከቲተ። ቁስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ ከሎ ግን ጽሩይ ማይ ነይሰተ፣ ኮይኑ ዕጫና ንሜዳ ከቲተ። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ግቦም፣ ምእንቲ ፍትሒ ከይጉዕጽጽ ፍርዶም፣ ኣቲረ ዝናረይ ንህዝበይ ከጥዕም። ላላላ። መሬተይ ከምልስ ከፍሊ መትበራ፣ ክቡራ ከርስ ናጽነት ከዕትራ፣ ኣንቂደ ክቃለስ ክዓዲ በጅኣ፣ ዝሓተትክዎ ክህብ ተመን ዋጋ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ ከሎ ግን ጽሩይ ማይ ነይሰተ፣ ኮይኑ ዕጫና ንሜዳ ከቲተ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ ከሎ ግን ጽሩይ ማይ ነይሰተ፣ ኮይኑ ዕጫና ንሜዳ ከቲተ። ብዘይ ሃገር የለን ሰብ፣ ፍቕሪ ሓዳር ቤተሰብ ሕብረተሰብ። ላላ። ኲናትዎ ኮይኑ ንዘይተለቓ ዝተርፍ ሰላማዊ ሕቶና ምስ በዝሐ ክዕንቀፍ ነቒለ ክምክት ንዓመት ዘመተ ከትርፍ ኣንቂለ።